ነብሰ ምፍቃር ምንጪ ኩሎም መስመራት ህይወት። ኣብ ህይወት እቲ ዝበርትዐ ነብስኻ ምፍላጥ እዩ። ነብስኻ እንተፈሊጥካ ግን ንኹሎም ኣተናታት ናይ ህይወት ክትብድህ ቀሊል እዩ። ነብሰ ምፍላጥ ከቢድ ይኹን እምበር ግዜን ድሌትን እንተሓዊስካሎም ፎኪስ እዩ። እዚ ትሕዞ ድማ ምስቲ ዝበለጸ ዓርክና ከፋልጠና እዩ። ዝበለጸ ዓርክና ድማ ውሽጥና እዩ። ምስ ውሽጥና ንላለ። ውሽጥና ንምፍላጥ ንኺድ። ንሕና ተደነቕትን ፍሉያትን ምዃንና ክንርዳእ። ቁጽሪ 1፣ ንነብስና መን እየ ኣነ ንበላ። ፈለማ ሌላ ምስ ነብስና ብሕቶ ተፈሊምናዮ ገለ ይብለናን እዩ። ሕቶ ንዝተዓጽወ ኣፍ ደገ ናይ ምኽፋት ሓይሊ ኣለዎ። ብሕቶ ብዙሕ ምስጢራት ህይወት ክንፍትሽ ንኽእል ኢና። ስለዚ መን እየ ኣነ ንበላ። መን እየ ኣነ ከነዳምጻ ቀላል ትኸውን እያ፣ ክንምልሳ ግን ክብድ ዝበለት እያ። እዛ ሕቶ ናይ ሰራውር ክብርና፣ እምነትና፣ ጥርጣረና፣ ኮታ ኣመለኻኽታና፣ ሰባት ብዛዕባና ዝህልዎም ሓቂ ይኹን ሓሶት ብዘየገድስ ሒዛትና ክትከይድ እያ። ነዛ ሕቶ ክንምልስ ነዞም ዝስዕቡ መስርሓት ንዘርዝር። ዘለና ተውህቦ፣ ሞያ፣ ኣብዚ ግዜ ነብስና ኮይና እትስምዓና ዘላ ንመዝግቦ። ዘለና እወታዊ ከምኡውን ኣሉታዊ ጎድንታት ንዘርዝር። ብታህዋኽ ነዛ መን እየ ኣነ ትብል ክንምልሳ ኣይንፈትን። ሰሙን ወይ ልዕሊኡ ተወሰደትልና እውን ሽግር የብሉን። ቁጽሪ 2፣ ኣዕሩኽትና ወይ ድማ ይፈልጡና ንብሎም ሰባት ንወከስ። ሰብ መስትያት እዩ። ናትና ሕቡእን ግሁድን ክፋል መንነት ክንጸባረቕ ዝኽእል ፍጡር። መኻይድትናን ኣዕሩኽትናን ንዓና ብግቡእ ክርድኣና ስለ ዘኽእሉና፣ ዘለና እወታውን ኣሉታውን ጎድንታት ክሕብሩና ንወከሶም። እቲ ዝህቡና መልሲ በቲ ዝተረድኡና መጠን ብምዃኑ ኣዝዩ ሓጋዚ እዩ። ምናልባት ንዝህቡና መልሲ ተዘይተሰማሚዕና ብዙሕ ትኹረት ኣይንሃቦ፣ ምኽንያቱ ብዕምቆት ዘይተረድኡና ክኾኑ ስለ ዝኽእሉ። ይኹን እምበር ንዝህቡና ትንተና ገዛእ ነብስና ክንርዳእ ኣፈናዊ ኣንፈት ከትሕዘና ስለ ዝኽእል ክንጥቀመሉ ንኽእል ኢና። ብሓፈሻ ዕጹዋት ተዘይኮንና ይምረጽ። ከምቲ መስኮት ጆሃሪ ዘረድኦ፣ ንሕናን ፈለጥትናን ዝፈልጥዎ ኩርናዕ ህይወት ክህልወና እንከሎ፣ ንሕና ዘይንፈልጦ ካልኦት ፈለጥትና ዝፈልጥዎ መንነት እውን ኣለና። ንኣዕሩኽትናን ፈለጥትናን ምውካስ እምበኣር፣ ነዚ ንሕና ዘይንፈልጦ ንሳቶም ጥራይ ዝፈልጥዎ ክፋል መንነትና ክንፈልጥን ክንርዳእን የኽእለና። ቁጽሪ 3፣ ንነብስኻ እትህባ መግለጺ ብቑዕ ትርጉም ርኸበሉ። ሓደ ሓደ እዋን ብስምዒት ወይ ብዘይምርዳእ ንነብስና መግለጺ ንህባ ኢና። ነቲ እንህባ መልሲ ብቑዕ ትርጉም ክንፈጥረሉ ኣለና። ንኣብነት፣ ኣነ ርህሩህ እየ እንተልካ፣ ብኸመይ ርህሩህ ኮይነ? ጸገም ሰባት ስለ ዘደንግጸኒ፣ ለጋስ ስለ ዝኾንኩ፣ ውፉይ ስለ ዝኾንኩ፣ ወዘተ ወዘተ እናበልካ መልሲ ሃብ። እዚ ምግባር ብርትዒ ከም እትሓስብ ዘኽእል እዩ። ንነብስኻ እትህባ መግለጺ ብቑዕ ትርጉም ብምፍጣር፣ ምኽንያታዊ መግለጺ ወይ ምኽንያታዊ መንነት ክትፈልጥን ክትሕዝን የኽእል። ቁጽሪ 4፣ ድኽመታትካ ዘርዝር። ምናልባት ድኽመታትካ ምዝርዛር ሕማቕ ኮይኑ ክስምዓና ይኽእል እዩ። ድኽመታትካ ምፍላጥ ማለት ግን ዘለካ ብልጫ ምርዳእ ማለት እዩ። እዚ ግን ድኽመታትካ ናብ ጭንቀትን ወጥርን ክስሕብ ስለ ዝኽእል፣ ድኽመታትካ ምስ ዘርዘርካ ንነብስኻ ብወጣሪ ሕቶታት ኣይትህሰያ። ምኽንያቱ ድኽመታትካ ንኸተመሓይሽ ክትሰርሕ ከም ዘለካ ዝሕብር ስለ ዝኾነ፣ ብድኽመታትካ ኣይትረበሽ። እኳ ደኣ ብስራሕ ናብ ጽቡቕ ለውጦም። ቁጽሪ 5፣ ጎደሎ ምዃንካ እመን። ኩሉ ነገር ክትገብር ከም ዘይትኽእል ምፍላጥ ካብ ካልኦት ብዙሕ ክትመሃር ኣፍ ደገ ምኽፋት ማለት እዩ። ቁጽሪ 6፣ ኣብ ቃልካ ጽኑዕ ኩን። ቅንዕና ኣብ ነብስኻ ከም ነብስኻ ኮይንካ ክትነብር ኣገዳሲ እዩ። እዚ ድማ ነብስኻ ከተፍቅር እቲ ዝቐለለ መንገዲ እዩ። ስለዚ ቃላትካ መግለጺ ኣተሓሳስባኻ፣ ኣረዳድኣኻ፣ ኣካይዳኻ ስለ ዝኾነ፣ መላጉም ተግባራትካ ግበሮ። እዚ ምግባር ድማ ርጉእ ኣእምሮኻ ኣብ ምውናን ሓጋዚ እዩ። እዚ ማለት ግን ሓንሳብ ኢለዮ ኢልካ ንርእይቶ ሰባት ቦታ ምኽላእ ከም ዘይኮነን ከም ዘይግባእን ተረዳእ። ቁጽሪ 7፣ ንነብስኻ ሕሕማቕ እናነገርካ ኣይትጉድኣያ። ከምቲ ሕማቕ ወገን ዘለካ ጽቡቕ ጎንታት እውን ኣለካ። ስለዚ ነቲ ሕማቕ እናልዓልካ ንነብስኻ ቃንዛ ኣይትፍጠረላ። ሕሕማቕ ምግላጽ ነብስኻ ከም እትጸልእ እዩ ዝገብረካ። ቁጽሪ 8፣ ምስ ነብስኻ ኣዕልል። እቲ ምስ ኣዕሩኽቲ ክትብሎ ዘይትደፍር ንነብስኻ ኣዕልላ። እታ ዝዓበየት ናይ ምስጢር ቆፎ ነብስኻ እያ። ብዘይ ሕብእብእን ስክፍታን ምስ ነብስኻ ከተዕልል ትኽእል ኢኻ። እዚ ምግባር ምስ ነብስኻ ጥቡቕ ዝምድና ክትምስርት ክሕግዘካ እዩ። ጸጉረይ ክጽብቕ፣ ኦ፣ ሎም መዓልቲ ጽቡቕ ውሳነ ገይረ። ዕቤት ኣርኤ፣ ኣብዞም ነገራት እዝን ከምዝን ጌጋ ፈጺመ። ወዘተ በላ ንነብስኻ። እዞም ቃላት ነብስና ክብረት ከም ዘለዋ ብምዝኽኻር ከነፍቅራ ክሕግዘና እዩ። ቁጽሪ 9፣ ንነብስና ብርህራሄ ንሓዛ። ንነብሱ ጨካን ዝኾነ ሰብ ንኻልእ ርህሩህ ክኸውን ኣይክእልን እዩ። ስለዚ ከምቲ ካልኦት ሰባት ክጎድኡና ዝስምዓና ቃንዛ፣ ንገዛእ ነብስና ባዕልና ቃንዛ ኣይንፍጠረላ። እዚ ማለት ኣልኮል፣ ሽጋራ፣ ዝሙት እናፈጸምና ዕምሪ ዕድሜና ኣይነሕጽር። ከምኡውን ንነብስና ኣብ ክንዲ ብስፖርትን ንባብን ካልእን ነዘናግዓ፣ ብወረን ቤላቤለ እውን ኣይነጨንቃ። እታ ዝለዓለ ክንካቤ ዝግብኣ ነብስና እያ። ነብሰ ፍትወት ከም ሕማቕ ወይ ስስዐን እናሰማዕና ዓቢና ንኸውን ኢና። ግን እቲ ንነብሱ ዘየፍቅር ካበይ ኣምጺኡ ንኻልእ ሰብ ፍቕሪ ክህብ? እቲ ንነብሱ ዘየከናኽን በየናይ ዓቕሙ እዩ ንኻልእ ክሕግዝ? ስለዚ ልዕሊ ኩሉን ቅድሚ ኩሉን ንነብስና ብርህራሄ ንሓዛ። ቁጽሪ 10፣ ሰላማዊ ሃዋሁ ምስ ነብስና ንፍጠር። ምሳኻ ዝነበረት ኩዕሶ ካብ ኢድካ ሞሊቓ ካልእ ሰብ ምስ ዝሕዛ ንነብስኻ ብጣዕሳ ኣይተቕጽዓያ። ከም ሓደ ተመክሮ ወሲድካ ካብኡ ተመሃር። እዚ ምግባር ንመጻኢ ዝበለጸ ዕድል ኣብ ምፍጣር ክሕግዘካ እዩ። ብፍጹም ብዝገበርካዮም ነገር ጣዕሳ ኣይሰማዓካ። ጣዕሳ ዝመልሶ ጌጋ የለን። ስለዚ ብዝገበርካዮም ነገራት ጣዕሳ ዘይኮነ ተመክሮ፣ ቃንዛ ዘይኮነ ምህሮ ይሰማዓካ። ቁጽሪ 11፣ ምምሃር ኣይተቋርጽ። ከምኡ ድማ ንነብስኻ ናይ ለውጢ ኣፍ ደገ ክፈተላ። ቀጻሊ ምምሃር ኣብ ዕቤት ሰብ ወሳኒ እዩ። እዚ ማለት ንዝኾነ ሓድሽ ተመክሮ ህይወት ክትመልኽን ብዝመጸ ብድሆታት ክትገጥም ናይ ምምሃርን ሸውሃትካ ክፉት ይኹን። ከምኡ እውን ህይወት መስርሕ ስለ ዝኾነት ኣብ ዝኸይድ ጉዕዞ ኣብ ሓደ ደረቕ ክትጓዓዝ ጽቡቕ ኣይኮነን። መትከል ገዛእ ርእስኻ ኣብ ሽትኡ ንምብጻሕ ዝተፈላለየ ኣፍ ደገታት ክፈት። ንሓንቲ ዘውደቐትካ ፈተነ ብሓደ ኣፍ ደገ ደጋጊምካ ኣይትፈትና። ንዘጓንፈካ ብምቕባል ካብኡ ተማሂርካ ሓድሽ መንገዲ ጽረግ። ንነብስኻ እቲ ዝዓበየ ህያብ ከተበርክተላ ትኽእል ወትሩ ብምሕዳስ እዩ። ክትሕደስ ድማ ሓድሽ ተመክሮ ህይወት ፈትን። ሓድሽ ልምዲ ከተጥሪ ተማሃር። ኣብ ዝኾነ ይኹን እዋን ንምምሃር ከም ቀንዲ ዕጥቂ ህይወት ተዓጠቆ። ሓድሽ ብምምሃር ሓድሽ ህይወት ፍጠር። ዝኸበርኩም ተኸታተልቲ መደባት ሲነማ ሰመረ፣ እዞም ዝዘርዘርናዮም ነጥብታት ኣብ ነብስና ብምስኳዕ ነብስና ከነፍቅር ከኽእሉና እዮም። ነብስና ተፍቂርና ድማ ኩሎም ዛዕባታት ህይወት ናባና ክዝንብዩ ጸገም የብሉን። ደጊምና ንምዝኽኻር፣ እዚ ኣርእስቲ ዘይምስልቻው ንምፍጣር ብሓደ ጾታ ተገሊጹ ኣሎ። ይኹን እምበር ንክልቲኡ ጾታ ዝምልከት ኣገዳሲ ዛዕባ ህይወት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ።